ኣነን ኣፍቃሪየን 2 ዓመታት ብፍቕሪ ኣሕሊፍና ኢና። ገና ፍቕሪ ምስ ጀመርና ቅድሚ መርዓ ምንም ነገር ክንገብር ከም ዘይብልና ተዘራሪብና ነይርና። ክልቴና ኣብ ቃልና ጸኒዕና ንዝሓለፉ 2 ዓመታት ምንም ነገር ተይተፈጠረ ኣሕሊፍናዮ። ብኸምዚ መንገዲ እናነበርና ተለና ግና ኣፍቃሪየ ናይ ወጻኢ ዕድል ረኸበ። በቲ ዝረኸቦ ናይ ወጻኢ ዕድል ክልቴና ተተሓጎስና ዋላ ምፍልላይ ምስ ሓሰብናዮ ግና ተጨናኒቕና። ብፍላይ ኣነ ብጽባሒቱ ብርር ኢሉ ዝኸይድ እዩ ዝመሰለኒ። ክልቴና ናቱ ናይ ወጻኢ ዕድል ድሕሪ ምስማዕና ብተኸኣለና መጠን ብሓደ ብዙሕ ግዘ ንምሕላፍ ንጽዕር ነበርና። እዚ ነገር ካብ ዝፍለጥ 4 ወርሒ መሊእዎ። ኣፍቃሪየይ ድሕሪ 2 ወርሒ ከም ዝኸድ እቲ መዓልቲ ተፈለጠ። ብድሕሪ እዚ ክልቴና ብጣዕሚ ፈራሕና። ብፍላይ ኣነ ስቕ ኢሉ ብኸይ ብኸይ ዝብል ስምዒት ይስምዐኒ። ብዘይ ምኽንያት ምጭቕጫኽ፣ ምኹራይ ኮይኑ ስርሐይ። ብዝሓሰብክዎ ቁጽሪ ምርግጋእ እናኣበየኒ መጸ። ኣፍቃሪየይ ንምንታይ ንቑሩብ መዓልቲ ካብዚ ውጽእ ኢልና ዘይነሕልፎ ክብል ጠየቐኒ። ብናትና ገዛ ሕጊ ድማ ኣይኮነን ደገ ምሕዳር፣ ብዘይ እኹል ምኽንያት ደገ ሙሉእ መዓልቲ ውዒልካ ምምጻእ ንባዕሉ ኣይፍቀድን። ኣቦይ ብጣዕሚ ሓይል እዩ። እሞ ከመይ ቢለየ ንኺድ ናብ ዝበለኒ ዓዲ ክኸይድ ኢለ ክሓስብ ምስ ጀመርኩ ሓደ መፍትሒ መጸለይ። ናብቲ ንኸዶ ዝበለኒ ዓዲ ኣብኡ ሓትነይ ስለ ዘላ ናብኣ ኢለ ክኸይድ፣ ንሓትነይ እውን ምስ መሓዙተይ ክዘናጋዕ ናብኡ ክመጽእ ደልየስ በጃኺ ባባ ስለ ዘይፈቕደለይ ናባይ ትምጻእ በልለይ ክብል ለመንክዋ። ናይ ብሓቂ ግና ምስ መሓዙትኪ ዲኺ ወይስ ሓቁ ንገርኒ ክትብል ጠየቐትኒ። ብሓቂ ምስ መሓዙተይ ክንዘናጋዕ ኢና ክብል ነገርክዋ። ኣነ ካባኺ ዝሓብኦ ነገር እንታይ ኣሎ ክብል መሊሰ ሓሳኽዋ። ሓትነይ እውን ደዊላ ነቦይ ሓደ ሰሙን ትምጻእ ድማ ኣብ መስከረም ስራሕ ደላይት እያ፣ ዘይክምችዋ ይኽእል እዩ ኢላ ነቦይ ጠየቐትለይ። ኣቦይ ይኹን እሺ ክብል ፈቐደለይ። ምስ ኣፍቃሪየ ብታሕጓስ ናብ ካሊእ ዓዲ ወጻና። ሓትነይ እውን ደዊላ ተጠንቀቓ፣ ዘይትፈልጥኦ ዓዲ ኢኽን ትኸዳ ዘለኽን ክትብል መኸረትኒ። ምንም ሓሳብ ከይኣትወኪ ጸገም የለን ኣይነምሽን ክብል መለስኩላ። በጃኽን ከይተምሽያ ኢላ ደጊማ ታቦት ጸዊዓ ኣምሐለትኒ። ሓትነይ ብናተይ ጉዳይ ሓላፍነት ስለ ዝወሰደት ከም ዝፈርሐት ድምጻ የፍልጥ ነይሩ። ኣብቲ ክንዘናግዐሉ ዝኸድና ዓዲ ምስ ኣፍቃሪየይ ብታሕጓስ ክነሕልፍ ጀመርና። ምስ መሸየ እውን ዓራት ናብ ዝሓዝናሉ ክፍሊ ኣምራሕና። ቁሩብ መስተ ስለ ዝሰተና ቅድሚ መርዓ ከይንገብሮ ተባሃሃልና 2 ዓመት ዘጽናሕናዮ ነገር ኣብ ውሽጢ 2 ደቂቓ ረሲዕናዮ። ብርግጽ ተዘይንሰቲ ዋላ እታ መዓልቲ ንሳ ምሕላፍ ከቢድ ነይሩ። ዝኾነ ኩሉ ኮይኑ እቲ ነገር ሓዲሹና ካብ ዓራት ተይወረድና 5 መዓልቲ ሙሉእ ካብ ሆቴል ተይወጻና ኣሕለፍናዮ። ሓትነይ ምሸት ምሸት እንዳደወለት ናብ መደቀሲኽን ኣቲኽን ዶ ትብለኒ። እወ ኣቲና ኢና ምስ በልክዋ እስከ ሓንቲ መሓዛኺ ከዛርባ ኢላ ድርቕ በለት እሞ ሓደ ግዘ ጽንሕ ኢለ ነታ መሳሳይት ንኽተዛርባ ገይረ ተገላጊለያ። ብድሕሪ እዚ ዝሕመኒ ነገር ንኽገድፈኒ ምሸት ዳወጻና ቁሩብ ወክ ንገብር ጀመርና። ድሕሪ እዚ ዝሓዝናዮ ቅርሺ እናተወድአ ብምምጽኡ ናብ ዓድና ተመለስና። ናብ ዓድና ስለ ምምላስና ንማንም ተይተዛረብና ኣብ ናይ ኣፍቃሪየይ መሓዝኡ ገዛ ዓረፍና። ንሱ እውን ንቁሩብ መዓልቲ ገዝኡ ገዲፉላ ኸደ። ኣብኡ ምግቢ እናሰራሕና እናበላዕና ንዘለኣለም ተዝኾነልና ክንብል ንምነዮ ግዘ ኣሕለፍና። ልክዕ ካብ ገዛ ካብ ዝወጽእ ኣብ 10ይ መዓልተይ ናብ ገዛ ተመሊሰ። ምስ ኣፍቃሪየ ፈጺምና ንሓደ ሰዓት ክንፈላለ ንባዕሉ ኣይከኣልናን። ኩሉ ሻብ ምኽንያት እናፈጠርኩ ናብኡ ምኻድ ኮይኑ ስርሐይ። ንሱ እውን ከማይ ኩሉ ነገር ገዲፉ ምሳይ ይኾን። ብጠቕላላ ዝነበረትና ክልተ ወርሒ ከም መዓር ዝጥዕም ግዘ ኣሕሊፍናላ። ማንም እንተይፈለጠ ንመሓዙትና ምስክር ጌርና ብመዘጋጃ ቤት ተፈራሪምና። እቲ ንጸልኦ ምፍልላይ ቀትርን ለይትን ኣሕሊፉ ኣብታ መዓልቲ በጺሓ። ንእኡ ናይ ምፍናው ዓቕሚ ከም ዘይብለይ ስለ ዝፈለጥኩ፣ ንሱ ምሸት ንኽበርር ምሉእ መዓልቱ ብሓደ ውዒልና። ብድሕሪ እዚ ኣብዚ ተሎ ኩሉ ሻብ ከም ንገብሮ ንራኸብ ኢና ሓቀይ በልክዎ። እወ ንራኸብ ኢና ክብል መለሰለይ። ክልቴና በኺና ተፈላለና። ብሰላም ምብጽሑ ደዊሉ ነገረኒ። ናፍቆት ዝጀመረኒ ገና ኣብ ዝኸደሉ መዓልቲ ነበረ። ዘይከኣል ነገር የለን፣ ናፍቆቱን ጽምዋን ከኣልክዎ። ኣፍቃሪየይ ካብ ዝኸድ ሓደ ወርሒ መሊእዎ። ሓደ መዓልቲ ፔሬድ ካብ ዝመጸኒ ክንደይ መዓልቲ ኮይኑኒ ኣሎ ምስ ሓሰብክዎ ሓደ ወርሒ ሓሊፉኒ እዩ። ደንጊጸ ደጊመ እቲ መዓልቲ ቆጺረዮ። እወ ሓደ ወርሒ ሓሊፉኒ እዩ። ብጽባሒቱ ኸይደ ተመርሚረ። ናይ ሓደ ወርሕን 10 መዓልትን ጥንስቲ ኢኺ ተባሂለ። ሕውስውስ ዝበለ ስምዒት ተሰሚዑኒ። ከምዚ ኾይነ ናይ ኣቦይ ገጽ ካብ ዝርኢ ተዝጠፍእ ይሕሸኒ ኢለ ሓሰብኩ። ደዊለ ነፍቃሪየ ነጊረዮ። ብጣዕሚ ተሓጎሰ። ኣቦይ ብጣዕሚ ከም ዝናደድ ምስ ነገርክዎ፣ ስቕ ኢልኪ ካብ ገዛ ወጺኺ ገዛ ኽራይ ተኻረዪ ክብል ነገረኒ። ግዘ ስለ ዘለኒ ተረጋጊአ ክሓስበሉ ይኽእል እየ ኢለ ክረጋጋእ ሞኪረ። ብሓሳብ ምስ ተዋሓጥኩ ሰለስተ ወርሒ ኮይኑኒ። ኣቦይ ሰሚዑ ይኹን ኢሉ ተዝፈቕደለይ ዋላ ቅንዕ ኢለ ዝርእየሉ ድፍረት ስለ ዘይብለይ ገዛ ተኻርየ ምውጻእ መሪጸ። ብናይ ገዛና ሕጊ ጓል ትኹን ወዲ ሓዳር ተይሓዘ ካብ ገዛ ወጺኡ ካሊእ ገዛ ምንባር ኣይከኣልን። ኣነ ግና ናይ ገዛና ሕጊ ጥሒሰ ርሕቕ ናብ ዝበለ መንደር ተኻርየ ኸይደ። ኣቦይ ስለ ናተይ ምስ ሰምዐ ሓዚኑ ልቡ ተሰቢሩ። ሓደ ግዘ ኮይኑ እዩ ኢሉ ግዲ እዩ። ናብ ገዛ ክትምለስ ንገርዋ በለ። ኣነ ግና ናብ ገዛ ክምለስ ድፍረት ሰኣንኩሞ ተኻርየ ምንባረይ ቀጺለሉ። ምስ ኣፍቃሪየ በብመዓልቱ እናተደዋወልና ንዘራረብ። ብዙሕ ቅርሺ ይልእኸለይ። ዝወልደሉ መዓልቲ በጺሑ ናይ ምሸት 4 ሰዓት ሕርሲ ሓዘኒ። ካብ ዝቖጸርክዋ ሰራሕተኛ ወጻኢ ማንም ኣብ ጎነይ ኣይነበረን። ሆስፒታል ከይደ ናይ ለይቲ 11 ሰዓት ጓል ኣንስተይቲ ተገላጊለ። ነፍቃሪየ ምስ ነገርክዎ ከመጠን ንላዕሊ ተሓጎሰ። ኣብ ጎነይ ብዘይምዃኑ ከም ዝሓዘነ ነገረኒ። ጸገም የለን ክብል መለስኩሉ። ኣፍቃሪየ እውን ዘድሊ ነገር ኩሉ ኣነ ከማልእ እየ፣ ስራሕ ክሰርሕ ኢልኪ እታ ቆልዓ ኣብ ሕማም ከይትድብርያ ክብል ተዛረበኒ። ኣነ እውን እሺ ኢለ ጓለይ ምዕባይ ጀሚረ። ልክዕ 5 ዓመት ምስ መለኣ ኣፍቃሪየ ክወስደና ፕሮሰስ ከም ዝጀመረ ነገረኒ። እቲ ግዘ በጺሑ ኤምባሲ ምስ ኣተና ጓለይ ጓሉ ከም ዝኾነት ናይ ዲኤንኤን ምርመራ የድሊ እዩ ተባሃለ እሞ ናይ ኣፍቃሪየን ጓለይን ናሙና ተወሲዱ ምርመራ ምስ ተገበረ ጓለይ ናቱ ጓሉ ኣይኮነትን ተባሂለ። ምእማን ኣበየኒ። ንስኺ ተረጋግኢ፣ ናይቲ ምርመራ ጌጋ እዩ ዝኾን፣ መሊስና ክነረጋግጽ ኢና ክብል ኣረጋግአኒ። ደጊሙ እቲ ምርመራ ምስ ተገበረ ናይ ውጽኢት ለውጢ ኣይነበሮን። ኣፍቃሪየ ብሓደ ግዘ ተለወጠ። ከመይ ገይሩ ኮይኑልኪ በለኒ። 44 ታቦት ጸዊዐ ምሒለሉ። ነበረያ ነበረኺ ንባዕልኺ ግበርዮ ስዲ ኢሉኒ ኣድራሽኡ ኣጥፊኡለይ። ሰሙን ንሱ ሓሚመ። ንጓለይ ከም ካሊእ ጓል 10 ግዘ የፍጥጠላ። ኣደይ ንምንታይ ኢኺ ከምዚ ትርእይኒ ትብለኒ። ስለ ዝፈትወኪ እየ ክብል ይምልሰላ። ንምንታይ እዩ ኸ ዳድ ምድዋል ገዲፍዎ ክትብል ትጥይቐኒ። ስራሕ በዚሕዎ እዩ ክድውለልና እዩ ክብል መሊሰ ይነግራ። እዚ ጉዳይ ንማንም እንተይተዛረብኩ ክዓብድ እናበልኩ ሓደ ወርሒ መሊኡኒ። ንመጀመርታ ግዘ ንሓንቲ መሓዛይ ምስ ኣማኸርኩዋ፣ ምስ ካሊእ ተዘይደቂስኪ ብኸመይ ከምዚ ይኾን በለትኒ። ንሳ እውን ተይኣመነትኒ ብምትራፋ ዝበለጸ ደመይ ፈለሐ። ዳሕራይ ግና ሕዚ ንዝብለኪ ሓሳብ ብጣዕሚ ይቕሬታ ግበርለይ። ሕዚ ዝብለኪ ክተረጋግኢ ስለ ዘለኪ እዩ በለትኒ እሞ፣ ንሱ ተሎ ናብ ካሊእ ከም ዘይኸድኪ እርግጸኛ ተኾይንኪ፣ ጓልኪ ስለ ምዃናስ ብኸመይ ትፈልጢ? ንምንታይ ዘይትምርመሪ? ክትብል ጠየቐትኒ። ኣዘራርባኣ ኣፍርሐኒ። እንታይ ማለት እዩ? ክብል ጠየቅኩዋ። ተነኣሰት ሓቂ ንኽትርድኢ ይሕግዘኪ እዩ እሞ ተመርመሪ ክትብል ተዛረበትኒ። እቲ ሓቂ ክፈልጥ ጓለይ ከይስእና ኢለ እቲ ኩነታት ኩሉ ክገድፎ ደልየ። ግና ውሽጠይ ክኣርፈለይ ኣይከኣለን። ጓለይ ወሲደ ናይ DNA ምርመራ ጌርና። ከምቲ ዝፈራሕክዎ ጓልኪ ኣይኮነትን ተባሂለ። ሰማይ ምድሩ ተሓዋወሰኒ። እዚ ኸመይ ኢሉ ኮይኑ ብዝብል ዓርሰይ ኣጨናኒቐዮ። ሕርሲ ተታሒዘ ሆስፒታል ዝኸድኩሉ መዓልቲ ምስ ዘከርኩ፣ ምሳይ ዝነበረት ገና ጓል 17 ዓመት ሰራሕተኛ ጥራሕ ነበረት። ድሕሪ 7 ሰዓት ስለ ዝወለድኩ ኣብ ድኻም እየ ነይረ። ኣብ ልዕሊኡ ኣብቲ መዓልቲ ብዙሓት ዝወልዳ ነይረን። ሰብ እውን ምሳይ ስለ ዘይነበረ ኣብቲ ግዘ ንሱ እዩ ይመስለኒ ጓለይ ተቐይራትኒ። ብዙሓት ሰባት ከምዚ ክብሉ ኣማኸሩኒ። ዝወለድኩሉ ሆስፒታል ምሳኺ ብተመሳሳሊ መዓልቲ ዝወለዳ ኣዴታት ኣድራሻ ምምዝጋቡ ስለ ዘይተርፍ ክትደልዪ ትኽእሊ ኢኺ ክብሉ ኣማኸሩኒ። ግና እዛ ሕዚ ምሳይ ዘላ ጓለይስ እንታይ እየ ዝገብራ? ዝወለድኩዋ ጓለይ ተዝረኽባ ንባዕሉ ብኸመይ ክፈልጣ ይኽእል? ወይስ ኣብቲ መዓልቲ ተወለዳ ቆልዑት ኩለን እናዳለኹ DNA ከምርምረን እየ? ሃንደበት ብናይ ኣምላኽ ተኣምር ኣምላኽ ሓጊዙኒ ዝወለድኩዋ ጓለይ ተዝረኽባስ ልክዕ ጠፊኡ ከም ተረኸበ ኣቕሓ ቆልዓ ዝኣክል ነገር ክንቀያየር ዲና? በዚ ኩሉ ሕቶ ተጸሚደ ኣለኹ። በይዛኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ።